ንግሥቲ ሳባ ኣብታ ግዝኣታት ዝድይቡላን ዝወድቁላን ነጋውስ ብጉራደ ዝገዝኡላ ብሕጊ ዓሳ ትምራሕ ዝነበረት ጥንታዊት ዓለም ሓንቲ ብዕብየ ሰራዊታ ጥራይ ዘይኮነ ብልቦና ሃብትን ኬርን ትመርሕ ንግሥቲ ነበረት። ዛንታኣ ካብ ቅዱሳን ጽሑፋት ኣይሁድን እስልምናን ክሳብ ብራና ነገሥታት ኢትዮጵያ ተነግረ። ንግሥቲ ሳባ እታ ሽማ ኪኑ ሕምባበ ጊዜ ተጓዒዙ ዝሰረረ ንግሥቲ። ምዕራፍ 1 ልደት ንግሥቲ 1005 ክሳብ 995 ቅድሚ ልደተ ክርስቶስ። ንግሥቲ ሳባ ኣብ ፈለማ 10 ክፍለ ዘመን ቅድሚ ልደተ ክርስቶስ ኣብቲ ካብ ናይ ሎሚ የመን ክሳብ ናይ ሎሚ ከበሰታት ኤርትራን ኢትዮጵያን ተዘርጊሑ ጥርዚ ብልጽግና ረጊጹ ዝነበረ ሳባዊ ንግስነት ኣብታ ርእሰ ከተምኡ ዝነበረት ከተማ ማሪብ ተወልደት። ኣብቲ እዋን ማሪብ ብሳላት ውንኖ ዝነበረት ኣብ ግብፅን መሶጶጣምያን ልዑል ጠለብ ዝነበሮ ዕጣን ልዑል መጠን ሃብቲ ከተኸዕብት በቂዓ ነበረት። እዛ ዕምርቲ ከተማ መናሃርያ ካበየ ኩርናዓ ዝመፁ ወርቅን ዕጣንን ዘመላልሱ ሃብታማት ነጋዶ ብምንባራ ድማ ንግሥቲ ሳባ ዓቕሚ ሄዋን ምስ በጽሐት ብዙሓት ቋንቋታት ክትፈልጥን ብዛዕባ ጥንታዊት ዓለም ሰፊሕ ርድኢት ከተሕድርን በቕዐት። ምዕራፍ 2 ዘውዲ ንግስነት 985 ክሳብ 960 ቅድሚ ልደተ ክርስቶስ። ንግሥቲ ሳባ ተራኣ ምስ ኣኸለ ነቲ ወርቂ ካብ ኣፍሪቃ፣ ቀመማት ካብ ዓዲ ዓረብ፣ መጋየፂ ኣቑሑ ድማ ካብ ሂንዲ ኣብ ዝለዋወጡሉ ወሳኒ ኽሊ ተደኪኑ ንቐይሕ ባሕሪ ብኽልተ ወገናቱ ዝገዝእ ዝነበረ ሰፊሕ ንግስነት ናይ ምምሕዳር ተራ ተረከበት። ሓደ ካብ ዝዓበዩ ዕማማታ ድማ ነቲ ኣብ ጥንታዊት ዓለም ሓደ ካብ ዝዓበዩ ዓወታት ምህንድስና ዝነበረ ዓብ ሓጽቢ ማሪብ ብግቡእ ምምሕዳርን ጠለም ማይ ናይቲ ብተዓጻጻፊ እናዓበየ ዝመጽእ ዝነበረ ቁጽሪ ነበርትን በጻሕትን ንግስነታ ምውሓስ ነበረ። ንግሥቲ ሳባ ዘይ ከም ዝበዝሑ ነጋውስ ናይቲ እዋን ኣብ ዘይ መሬታ ምውራርን ምስፍሕፋሕን ዘይኮነ ብመገዲ ሽርክነትን ዕብለላ ንግድን ሃብቲ ንግስነታ ኣብ ምዕባይ ኣተኰረት። ምእንቱ ድማ ኪኖ ዶባታ ሰጊራ ኣበየ ንግስነታ ጥንቲ ስማ ክሃብብን ብኽብረት ክዝከርን በቕዐት። ምዕራፍ 3 ዝና ንጉሥ ሰሎሞን 970 ክሳብ 950 ቅድሚ ልደተ ክርስቶስ። ካብ ዕለታት ሓደ መዓልቲ ንግሥቲ ሳባ ብሸነኽ ሰሜን ኣብ እስራኤል ዝተባህለ ግብፅን መሶጶጣምያን ዘራኽብ ወሳኒ መሬት ሰሎሞን ዝተባህለ በሊሕ ፍትሓውን ጥበበኛ ንጉሥ ይመርሕ ከም ዘሎን ንዕብለልኣ ድማ ክጻረር ከም ዝኽእል ወረ በጽሓ። ዝበዝሑ ነጋውስ ከምዚ ዝበለ ዜና ክሰምዑ ኸለዉ ሰራዊቶም ኣኽቲቶም ዓብላልነቶም ከውሕሱ ዝህንደዱ እኳ ተኾኑ ንግሥቲ ሳባ ግና ብኣንጻሩ ከም መጻርርታ ዘይኮነ መሻርኽታ ብምግባር ናይ ንግዲ ጽልዋ መሊሳ ኸተዕቢ ትኽእለሎም መገድታት ኣሰላሰለት። ከም ውፅኢቱ ነዚ ህቡብ ንጉሥ ብኣካል ረኺባ ፖለቲካዊ ሽርክነት ክትምስርትን ካብ ስልጣኒኡ ክትመሃርን ወሰነት። ምዕራፍ 4 ጉዕዞ ናብ ሰሜን
955 ክሳብ 950 ቅድሚ ልደተ ክርስቶስ ኮነ ድማ ኣዋርቕ ክቡር ዕንቁን ቀመማትን ዝፀዓነቐ ኣፍላይ ኣምሪሓ ምድረ በዳታት ቆሪፃ ሓውሲ ደሴት ዓረብ ክትሰግር ተበገሰት። እቲ ጉዕዞ ኣዋርሕ ወሰደ። ምድረ በዳታት ቆሪፅካ ዝግበር ጉዕዞ ብሕልፊ ቀረብ ማይ ንምውሓስን ዝተፈላለዩ ክጻብኡ ዝኽእሉ ቀቢላታት ንምውጋድን ዝርዝራዊ ውጥን ዝሓትት ብምንባሩ ድማ ንግስቲ ሳባ ወኒናቶ ዝነበረ ጥበብ ምሕደራ ዘንጽባርቕ ነበረ። መወዳእትኡ ንግስቲ ሳባ ከተማ ኢየሩሳሌም ረገጸት። ኣብታ ጥንታዊት ዓለም ሰላምን ሽርክነትን ክጽውዕ ዘይመሬቱ ዝረግጽ ንጉስ ሳሕቲ ዝረአ ብምንባሩ ድማ ንጉስ ሰሎሞንን ሰበስልጣኑን ብብስለታ ተማሪኾም ብልዑል ክብርን ማዕርግን ተቐበልዋ። ምዕራፍ 5 ርክብ ኣብ ኢየሩሳሌም 950 ቅድሚ ልደተ ክርስቶስ ኣብቲ ርክብ ንግስቲ ሳባ ንንጉስ ሰሎሞን ኣብ ሕጊ ምሕደራን ሞራላዊ ፍርድን ኣተኪራ ብዙሓት ሕቶታት ኣዝነበትሉ እሞ እቲ ጥበበኛ ንጉስ እስራኤል ሰገጥ ከይበለ ብዝሃባ መልስታት ድማ ኣዝያ ተመሰጠት። መጋባይኡ ሃይማኖቱ ከምኡውን ስርዓተ ምሕደርኡ ብደቂቕ ተዓዘበት። እቲ ኣውራ ዝመሰጣ ድማ ርግኣት ንግስነቱን ስርዓት ዝሓለወ ስርዓተ መንግስቱን ነበረ። ብድሕሪ እዚ እዞም ነጋውስ ሽርክነቶም ከትርሩ ተሰማምዑ። ንሳ ብልበንኡ ክድነቐን ከላ ንሱ ድማ ብድፍረታን መጠን ሃብታን ተደነቐ። ኣብ መወዳእትኡ ድማ ህያባት ተለዋዊጦም ኣብ መንዓብለለ ዘይኮነ ኣብ ሕድሕዳዊ ምክብባር ዝተመርኮሰ ሽርክነት ከምስሩቱ ተሰማሚዖም ተፈላለዩ። ንግስቲ ሳባ ካብ እስራኤል ድሕሪ ምምላሳ ንብዙሕ ዓመታት ገዝአት። ኣብ እስራኤል ዝተዓዘበቶም ብፍላይ ኣብ ሕግን ሃይማኖትን ዘተኮሩ ኣገባባት ድማ ከተርዕሞም ተራእየት። ምዕራፍ 6 ሞት ንግስቲ 930 ክሳብ 920 ቅድሚ ልደተ ክርስቶስ ንግስቲ ሳባ ኣብ ምዝዛም 10 ክፍለ ዘመን ቅድሚ ልደተ ክርስቶስ ከም ዝሞተት እዩ ዝእመን። ሽሕ እኳ ብሰረዝ ዝነበረ ዘይስልጡን ስርዓተ ስነ ጽሑፍ ዝርዝራዊ ኣማውታ ክምዝገብ ተዘይከኣለ ብመሰረዝ ዝተፈላለዩ ኣፈ ታሪኻት ግና ክትመውትን ከላ ንሓያሎ ዓሰርተታት ዓመት ከም ዝገዝአትን ሽምግልና ኣርኪብዋ ሓያል ንግስነት ሓዲጋ ከም ዝሓለፈትን እዩ ዝእመን። ዝናኣን ጽልዋን ድሕሪ ሞታውን ይሓስሰን። ዛንታታታ ኣብ ብራናታት ኣይሁድ እስልምናን ዝተፈላለዩ ኣፍሪቃውያን ባህልታትን ተዓቂቦም ንዘበናት ተዘንተው። ነፍሲ ወከፍ ባህሊ ብዝተፈላለዩ መልክዓት ዝዝክር እኳ ተኾነ ኩሉ ዝሰማምዓሉ ግና በላሕ ኣብ ርእሳ ትተኣማመን ሓርነታት ዝኣወጀትን ጓል ኣንስተይቲ ምንባራ እዩ። ንግስቲ ሳባ ካብ ዝበዝሑ ነጋውስ ጥንቲ ዝፈልያ ብወራር ዘይኮነ ብሽርክነት ስምምዕን ኣብ ፍልጠት ዝተመርኮሰ መሪሕነትን ትዝከር ምንባራ እዩ። ብሰሪ ናይቲ እዋን ድሩት ስልጣነየ ስነ ጽሑፍ ዝርዝራዊ ህይወታ ብደቂቕ እኳ ተዘይተመዝገበ ኣብ ጥንታዊ ዓለማዊ ንግዲ ወሳኒ ተራ ዝተጻወተት
በላሕ መራሒት መንባራ ግና ዝበዝሑ ተመራመርቲ ታሪኽ ዝሰማምዑሉ እዩ።